ሰላም፣ ከመይ ተምሲ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 8 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታት ፍልም። ባይቶ ዞባ ማእከል መበል 21 ስሩዕ ኣኼቡ ኣብ ኣስመራ ኣቃኒዑ። ኣብ ዞባ ማእከል ንብሉጻት ተምሃሮ ማእከላይ ደረጃ ሽልማት ፊት ተውራሪ ተዓዲሉ። መበል 17 ዋዕላ መንእሰያት ህግደፍ ጨንፈር ኣውሮጳ ኣብ ኢጣልያ ይቃናዕ ኣሎ። ኲናት ዩክሬን ብሰላም ንምዕራፍ ዝውሰድ ተበግሶ ሓድሽ ዓለማዊ ስርዓት ንምፍጣር ኣብ ግምት ዘእተወ ክኸውን ሩስያ ጸዊዓ። ኣብ ሶማልያ ጋሻ ውሕጅ ብዝፈጠሮ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ሰሜን ኮርያ ንኻልኣይ ግዜኣ ኒኩለሳዊ ኣጽዋር ዝዋደደላ ሰብ ኣልቦ መንኮርኮር ኣብ ትሕቲ ባሕሪ ፈቲና። ባይቶ ዞባ ማእከል መበል 21 ስሩዕ ኣኼቡ ትማሊ ኣብ ኣስመራ ኣቃኒዑ። ንጸብጻብ ወኪል ኤሪና ዳንኤል ወልዱ፣ ኣማኑኤል ገብራይ። ባይቶ ዞባ ማእከል ብሓያል ጻዕርና ነበርኽ ልምዓትና ኣብ ዝብል ቴማ መበል 21 ስሩዕ ኣኼቡ ትማሊ 7 ሚያዝያ ኣቃኒዑ። ኣቦ ወንበር ባይቶ ኣቶ ኣብርሃም ሰመረ ኣብ ዘስምዖ ቃል፣ ኣብ ዝሓለፈ 20 ዓመታት ብዝተፈላለየ መልክዓት ንዝተኻየደ ተጻብኦታት፣ ከምኡውን ስውርን ግሁድን መጥቃዕትታትን ካልእ ሻርታትን ኣብ ምምካት ህዝብን መንግስትን ሓይልታት ምክልኻልን ዘርኣይዎ ሓያል መኸተ ብምጥቃስ፣ ኣብዚ ተኣትዩ ዘሎ ትስፉው መድረኽ ልምዓታዊ መደባትና ንምድንፋዕ ዕጽፋት ስራሕ ከም ዘድሊ ኣገንዚቦም። ባይቶ ብዝተገብረሉ ሓላፍነት ኣብ መንጎ ህዝብን መንግስትን ከም መራኸቢ ድልድል ኮይኑ፣ ካብ ህዝቢ ንዝቐረቡ ጠለባትን ሕቶታትን ከምኡውን ብመንግስቲ ዝመሓላለፉ መምርሒታት ጠርኒፉ መምዝምልከቶም ኣካላት ከም ዘተየ ኣረዲኦም። ሽማግለታት ባይቶ ኣብ ዘቕረብዎ ጸብጻብ ድማ፣ ድኳናት ሕድሪ ዝህብዎ ኣገልግሎት ኣብ ምርግጋእ መናብሮ ህዝቢ ዝምስገን ምዃኑ ብምጥቃስ፣ ኣብ ዝሓለፈ ዓመት ኣብ ሕርሻዊ ምህርቲ ብሓፈሻ፣ ጸባን መዓርን ድማ ብፍላይ ንዝተራእየ ዕብየት ገሊጸን። ኣብ መወዳእታ ባይቶ፣ መንግስቲ ደረጃ መናብሮ ህዝቢ ንምምሕያሽ ሓንጺጽዎ ዘሎ መደባትን ዘላቒ ፍታሕ ዘምጽኡ ስትራቴጂካውያን ውጥናትን ተግባራውነቶም ክቀላጠፍ፣ ሕጽረት መጓዓዝያ ኣቓልቦ ክግበረሉ፣ መስርሕ ምምሃርን ምስትምሃርን ንምድንፋዕ ብዕቱብ ክስራሕ፣ ኣብ ኣሰካፊ ደረጃ ዝርከብ ኣብያተ ትምህርቲ ድማ ጽገና ክግበረለን ዝብልን ካልእን ለበዋታት ኣሕሊፎም። ኣመሓዳሪ ዞባ ማእከል ኣቶ ፍስሃ ሃይለ ኣብ ዝሃቦ መዛዘሚ ቃል፣ ዝተበላሸወ ጽርግያታት ምጽጋን፣ ኣብ ሓሙሽተ ዓድታት መጽናዕቲ ትሕተ ባይታዊ ማይ ምክያድ፣ ሰፊሕ ወፈራታት ምዕቃብ ማይን ሓመድን ምውዳብ፣ ምስ ማእከል ትካል ኣውቃዕቲ ኤርትራ ብምውሃድ ንሓለፍቲ ጨናፍር፣ ኣመሓደርትን ኣካየድቲ ስራሕን ንኡስ ዞባታት ስልጠና መሪሕነት ምሃብ፣ ከምኡውን ኣብ ኣስመራ ዘለዋ ሓምላይ መዘናግዒ ማእከላት ምምዕባል ገለ ካብቶም ኣብዚ ዓመት እዚ ንትግባረ ተበጊሶም ዘለዉ መደባት ምዃኖም ሓቢሮም። ኣብቲ ኣጋጣሚ ሚኒስተር ፍትሒ ፈውዝያ ሓሽም ንሓፈሻዊ ዕማማት ናይቲ ሚኒስትርን ኣብዚ ዓመት እዚ ክትግበሩ ተታሒዞም ዘለዉ መደባትን ኣመልኪታ ንኣባላት ባይቶ መብርሂ ሂባ። ኣብ ዞባ ማእከል ብምትሕብባር ምምሕዳር ዞባ ምስ ጨናፍር ሚኒስትሪ ትምህርትን ሃማመተን ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2021/22 ካብ 95 ነጥቢ ንላዕሊ ንዘመዝገቡ 131 ደቂ ኣንስትዮ ዝርከቦም 236 ብሉጻት ተምሃሮ ሽልማት ፊት ተውራሪ ተዓዲሉ። ሎሚ 8 ሚያዝያ ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ ናይ ምሽላም ስነ ስርዓት፣ ሓላፊ ጨንፈር ትምህርቲ መምህር በላይ ሃብተጋብር፣ ተምሃራይ ብሉጽ ነጥቢ ከመዝግብ ዘኽእሎ ረቋሒታት ኣብ ርእሲ እቲ መምህሩ ዘስንቖ ፍልጠት፣ ናቱ ጻዕርን ናይ ወለዱን ኣለይቱን ሓገዝ ምዃኑ ብምግላጽ፣ ወለዲ ንደቆም ኣብ ምትብባዕን ምክትታልን ከይተሓለሉ ክጽዕሩ ኣዘኻኺሮም። ሓላፊ ጨንፈር ሃማመተ ኣቶ ሳምሶን ክፍለ ብወገኑ፣ እቲ ሽልማት ነቶም ተምሃሮ ንዝበለጸ ጻዕሪ ዝድርኽ፣ ኣብ ካልኦት ተምሃሮ ድማ ናይ ተወዳዳርነት ቅዱስ ቅንኢ ዝፈጥር ምዃኑ ብምጥቃስ፣ ወለዲ ንደቆም ብግቡእ ክከታተሉን ምስ መምህራኖም ቀጻሊ ርክብ ክህልዎምን መኺሮም። ተሸለምቲ ድማ ሚስጥር ዓወቶም ጻዕርን ምክትታልን ከምኡውን ደገፍን ምክትታልን ወለድን መምህራንን ከም ዝኾነ ገሊጾም። መበል 17 ዋዕላ መንእሰያት ህግደፍ ጨንፈር ኣውሮጳ ካብ ትማል 7 ሚያዝያ ኣብ ቬኒስ ኢጣልያ ይቃናዕ ኣሎ። ኣብዚ ዋዕላ እዚ ካብ ኤርትራ፣ ሃገራት ኣውሮጳ፣ ኣሜሪካ፣ ካናዳን ኣፍሪቃን ዝመጹ ልዕሊ 500 መንእሰያትን ወከልቲ ማሕበረ ኮማትን ውዳቤታትን ይሳተፉ ኣለዉ። ኣደ መንበር መንእሰያት ህግደፍ ጨንፈር ኣውሮጳ መንእሰይ ራሄል ስዩም ኣብ ዘስምዓቶ መኽፈት ቃል፣ እቲ ዋዕላ ኣብ ፍሉይ ታሪኻዊ መድረኽ ይካየድ ምህላው ብምጥቃስ፣ ሓይሊ ንቑሕ ውዳበ መሰረት ኣድማዒ ሃገራዊ መደባት ስለ ዝኾነ፣ ዜጋታት ብሓፈሻ መንእሰያት ድማ ብፍላይ ውዳቤታቶም ከሐይሉ ኣዘኻኺራ። ኣቦ መንበር ሃማመተ ኣቶ ሳልሕ ኣሕመዲን ብወገኑ፣ ዕላማታት ናይቲ ዋዕላ ድሕሪ ምንጻር፣ ዞባውን ዓለማውን ኩነታት ብዙሕ ምቅይያር ኣብ ዘርእየሉ ዘሎ እዋን፣ ንዝበረኸ ተሳታፍነትን ውዳበን በድማዕነት ንምስራሕ ዘኽእል ኣማትን ኣማእዛንን መብርሂ ኣቕሪቡ። ኣብዚ ዋዕላ እዚ ጸብጻባት ንጥፈታት ዝሓለፈ ዓመት ክቐርብ እንከሎ፣ ኣብ ዝነበረ ብልጫታት፣ ሕጽርታትን ብድሆታትን ብዕምቆት ተዘትዩ። መኽፈቲ ስነ ስርዓት ናይቲ ዋዕላ ስነ ጥበባውያን መንእሰያት ብዘቕረብዎ ሙዚቃዊ ድራማ ኸኣ ማዕሪጉ ነይሩ። እዚ ከምዚ ኢሉ እንከሎ፣ ኣብ መበል 17 ዋዕላ መንእሰያት ህግደፍ ጨንፈር ኣውሮጳ፣ ኣብ ክሊ ዕድመ 14 ክሳብ 18 ዓመት ንዝርከቡ ኣባላት ጉጅለታት ሕድሪ ዝተፈላለየ መደባት ተኻይዱ። ሚኒስትሪ ሕርሻ ባህርያዊ ሕርሻ ንምትብባዕ ኣብ ባህርያዊ ድኹዕን ጸረ ባልዕን ይደፍእ ኣሎ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሐና ሓበሬታ ብመልክዕ ጸብጻብ ተዳልዩ ኣሎ። ሮቤል በረኸት ከቕርቦ እዩ። ሚኒስትሪ ሕርሻ ባህርያዊ ሕርሻ ንምትብባዕ ምስ ዝምልከቶም ኣካላት መንግስትን መሻርኽትን ብምትሕብባር ኣብ ባህርያዊ ድኹዕን ጸረ ባልዕን ኣተኪሩ ይሰርሕ ኣሎ። ከም ኣካል ናይዚ ኣብ ምፍራይ ጸረ ባልዕ ኒም ኣድህቦ ብምግባር ብደረጃ ሃገር ኣብ ዝተፈላለየ ኣትክልቲ ፈተነታት የካይድን ንክኢላታትን ሓረስቶትን ድማ ስልጠናታት ይህብ ኣሎ። ካብ ፍረ ኒም ዝምስራሕ ጸረ ባልዕ ምስቶም ቀመማውያን ጸረ ባልዕ ተወዳዳሪ ከም ዝኾነን ብዝተፈላለየ መልክዓት ክዳሎ ከም ዝኽእልን ኣብ ሚኒስትሪ ሕርሻ ሓላፊት ኣሃዱ ምክልኻል ቦቕሊ ወይዘሮ ልኡላ መኮነን ትገልጽ። ብደረጃ ዓለም እንተርኢናዮ ኣብቲ ናይ ካብ ተኽሊ ዝተመስርሑ ባህርያዊ ጸረ ባልዕ እንተርኢናዮ ዝበዝሕ ኒም እዩ ተጠቃምነት ንሪኦ ዘለና። ኣብ ሃገርና እውን ብተመሳሳሊ ክንሪኦ ከለና ብቐሊሉ ኣብ ቆላን ሓውሲ ቆላን ክበቁል ይኽእል፣ ብውሑድ ማይ ከዓ ክበቁል ይኽእል እዩ። እታ ገረብ ድማ ንኣስታት 200 ዓመት ክትጸንሕ ትኽእል እያ። ስለዚ ብቐሊሉ ኣብ ሃገርና ከዓ ኣብ ዞባ ጋሽ ባርካ፣ ዓንሰባ፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ክበቁል ይኽእል እዩ። ሕጂ ነቲ ናይ ምርካብ ተኽእሎ ብቐሊሉ ክንረኽቦ ንኽእል ኢና ኣብ ሃገርና ማለት እዩ። ብመንጽር ባህርያዊ ጸረ ባልዕ ክንሪኦ ከለና ከዓኒ ኒም እቲ ዳርጋ 40 ዝኾኑ ንጡፍ ባእታ ኣለዎ ማለት እዩ። እቲ ትሕዝትኡ ስኒ ሓያል እዩ። እቲ ቀንዲ ከም ንጡፍ ባእታ ኢልና ንጥቀመሉ ኣዛዲራክቲን ዝተባህለ ባእታ እዩ። እዚ ስለ ዘለዎ ሕጂ ነቲ ሓይሊ ኣለዎ ማለት እዩ። እቲ ከም ባህርያዊ ጸረ ባልዕ ክንጥቀመሉ ከለና፣ ብኻልእ መዳይ ከዓ ክንሪኦ ከለና ብዘይቲ መልክዕ ክንጥቀመሉ ከለና እቲ ናቱ ዕድመ ማለት እዩ ወይ ከዓ ሸልፍ ላይፍ ካብ 1 ዓመት ስጋዕ 1 ዓመትን ፈረቓ ንኸይድ። ልክዕ ከምቲ ኬሚካል ጸረ ባልዕ ዝጸንሖ ግዜስ ክጸንሕ ይኽእል እዩ። ኣብ ኣጠቓቕማ ዓቐን ወይ ከዓ እቲ ዶዝ ሬት እንድሕር መጺና ከዓኒ ልክዕ ከምቲ ናይ ኬሚካል ብፋብሪካ ዝተመስርሐ ከምኡ ክንጥቀመሉ ንኽእል። ብውሑድ ዓቐን ንብዙሕ ክሽፍነልና ይኽእል። ከም ጸረ ባልዕ ዘገልግል ባህርያዊ ዘይቲ ኒም ኣብ ሃገርና ኣብ ድንሽን ስርናይን ከም እተፈተነ ዝሓበረት ወይዘሮ ልኡላ፣ ደረቕ ተረፍ ምህርቲ ዘይቲ ኒም እውን ከም ባህርያዊ ድኹዒ ንኸገልግል ናብ ሓረስቶት ክዝርጋሕ መደብ ከም ዘሎ ተበርህ። ብፍላይ ኣብ ስርናይ ኣብ ናይ ዋግ ማለት እዩ፣ ኣብ ድንሽ ከዓ ኣብ ሸባዕታ ወይ ከዓ ሌት ብላይት ዝተባህለ ፈተነ ጌርና። ሕጂ እሱ ናቱ ናይ ፎርሙሌሽን ናቱን እንደገና እቲ ዶዝ ሬት ወይ ከዓ እቲ ዓቐን ፈተነ ጌርናሉ ጽቡቕ ውጽኢት እውን ሂብና። ሕጂ ቅድሚ ምዝርጋሕና በቲ ዝፈተናዮ ውጽኢት ኢና ክንጥቀም ማለት እዩ። ዘለና ዘይቲ ኒም ከም ባህርያዊ ጸረ ባልዕ ክንጥቀመሉ ኢልና ፈተነታት ጌርናሉ። እቲ ፈተነ ዕዉት ኮይኑ ረኺብናዮ። ሕጂ ንሓረስቶት ነቶም ብፍላይ ኣብነታውያን ሓረስቶት ዘርጊሕና ንሓረስቶት ክንህቦም ኢና ማለት እዩ። ከም ናቱ ተረፍ መረፍ ወይ ከዓ ባይ ፕሮዳክት ናይ ኒም ኬክ ከዓኒ ዝበዝሐ ውፅኢት ኣለና፣ which is 1 ቶን ዝኸውን ፈርዩ ኣሎ። እዚ ከዓኒ ከም ባህርያዊ ጸረ ባልዕ ብፍላይ ነዞም ኣብ ሓመድ ዝርከቡ ባልዓት ወይ ሕማማት ንዓኣቶም ክከላኸል ዝኽእል እዩ። ኣብ መወዳእታ ወይዘሮ ልኡላ፣ ሚኒስትሪ ሕርሻ ኣብ መጻኢ ነዚ መደብ ዝያዳ ንምስፍሑ ሓረስቶት ተኽሊ ኒም ብምትካል ከምኡ እውን ዘርኢ ኒም ብምእካብ ኣብ ከባቢኦም ናብ ዝርከብ ኣብያተ ጽሕፈት ሕርሻ ከምጽኡን ዝያዳ ጠቀምቲ ባህርያዊ ጸረ ባልዕ ክኾኑን ትላቦ። ብሚኒስትሪ ሕርሻ ተዳልዩ ንሓረስቶት ዝቐርብ እዚ ናይ ኒም ንብሎ ዘለና ብፍላይ ዘይቲ ኒም መደብ ስለ ዘለና ከነስፍሖ ኩሎም ሓረስቶት ኣገዳስነት ናይ ገረብ ኒም ተረዲእዎም ሓደ ገረብ ኒም ኣብቲ ከባቢኦም ክተኽሉ፣ እቶም ዘለዎም ተኺሎም ዘለዉ ከዓኒ ነቲ ዝወደቐ ፍረ ኒም ካብ ኣዕዋፍ ምስ በልዐኦ ዝወደቐ ፍረ ኒም ኣኪቦም ጠቓሚ ምዃኑ ተረዲእዎም ሲ ኣኪቦም ነቲ ሚኒስትሪ ሕርሻ ክህብዎ እሞ፣ ስለዚ ኩሉ ሓረስታይ ተረዲእዎ ናይ ኒም ኣብ ምእካብ ክነጥፍ። ነበርቲ ሓጋዝ ብጋንታታት ማእቶት ተወዲቦም ካብ ዝሓለፈ ወርሒ ጥሪ ጀሚሮም ኣብ ናይ ሕርሻ መሬት ኣድማዒ ወፈራታት ምዕቃብ ማይን ሓመድን የሰላስሉ ኣለዉ። እቲ መደብ መቐጸልታ ናይቲ ኣብ 2022 ንሽዱሽተ ዋርሕ ዝተኻየደ ተመሳሳሊ ዕማም ምዃኑ ዝሓበሩ ኣወሃሃድቲ፣ እቲ ቀንዲ ዕላምኡ ጸጋታትካ ዓቂብካ ምህርቲ ንምኽዕባት ከም ዝኾነ ገሊጾም። ዝሓለፈ ዓመት ኣስታት 50,000 ጉልበት ሰብ ዝተሳተፎን ንኣስታት ሽዱሽተ ዋርሕ ዝቐጸለን ምስራሕ ከትርታትን ዘላታትን ምጽጋን ጽርግያታትን ክዓሙ ከም ዝሓገዩ ጠቒሶም ድማ፣ ኣብ ዝሓለፈ ሰለስተ ዋርሕ ብዝጀመርዎ ማእቶት ዛጊት ልዕሊ 650 ሄክታር ከም ዝተጀረፈን ኣስታት 6 ኪሎ ሜተር ናይ ሓመድ ጽርግያ ከም ዝተጸገነን ሓቢሮም። ንሳቶም ኣብ መወዳእታ ነበርቲ ኣብ እዋን ማሕረስ ትራክተራት ከይተጸበዩ ብዘለዎም ንዋትን መጽዓኛን መሬቶም ብኣጋ ክሓርሱን ወቕቲ ክራማት ብግቡእ ክጥቀምሉን ከባቢያዊ ጽሬትን መደባት ምግራብን ንምዕዋት ድማ ብዝለዓለ ክዋስኡ ኣዘኻኺሮም። ኣብ ንኡስ ዞባ ሰገነይቲ ምምሕዳር ከባቢ ዓዲ ሓዲድ ኣብ ኣገባብ ምልማዕን ምምጋብን ምቁር ደንሽ ዘተኮረ ኣስተምሮ ንኣብነታውያን ሓረስቶት፣ ክኢላታት ሕርሻን ኣባላት ሓይልታት ምክልኻልን ተዋሂቡ። እቲ ካብ ማእከላይ ቤት ጽሕፈት ሚኒስትሪ ሕርሻ ብዝመጹ ሞያውያን ዝተዋህበ ኣብ ኣዘራርኣ፣ ኣተዓቓቕባ ከምኡውን ሜላታት ምኽሻን መግቢ ምቁር ድንሽ ዘጠቓልል ኣስተምሮ ብግብራዊ ስራሕ ዝተሰነየ እዩ ነይሩ። ክኢላ መኣዛዊ መግቢ ወይዘሮ ትርሓስ የማነ ኣብ ዝሃበቶ ትምህርቲ፣ ምቁር ድንሽ ብቫይታሚናትን ማዕድናትን ሃብታም ምዃኑ ብምጥቃስ፣ መስርሕ ምልምዑ ብዙሕ ወጻኢ ስለ ዘይሓትት ህዝቢ ከዘውትሮ ኣዘኻኺራ። ምቁር ድንሽ ኣብ ሑጻዊ ሓመድን ወይነ ደጋዊ ክሊማን ብዝለዓለ ክፈሪ ከም ዝኽእል ዝሓበረት ክኢላ ልምዓት ኣሕምልትን ፍረታትን ወይዘሮ ትበርህ ጋይም ብወገና፣ ኣገባብ ኣዘራርኡን ክግበረሉ ዝግባእ ክንክንን ዝምልከት መግለጺ ሂባ። ሓላፊ ሕርሻ ኣብቲ ንኡስ ዞባ ኣቶ እያሱ ኣሰፋው ኣብ ዝሃቦ ቃል፣ ብመሰረት እቲ ትምህርቲ ሓረስቶት ንዘለዎም ጸጋታት መሬትን ማይን ተጠቒሞም ምቁር ድንሽ ከልምዑ ምእንቲ ብዕቱብ ከም ዝስራሕ ሓቢሮም። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ድማ ኣብቲ ኣስተምህሮ ዝተሳተፉ ንዝቐሰምዎ ትምህርቲ ብግብሪ ክሰርሕሉን ናብ ካልኦት ከሰጋግርዎን ትጽቢት ከም ዝግበረሎም ገሊጹ። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ኲናት ዩክሬን ብሰላም ንምዕራፍ ዝውሰድ ተበግሶ ሓድሽ ዓለማዊ ስርዓት ንምፍጣር ኣብ ግምት ዘእተወ ክኸውን ከም ዝግባእ ሩስያ ሓቢራ። ኲናት ዩክሬን ብቐንዱ ሳዕቤን ናይቲ ኣሜሪካ እንኮ ቀጽራዊ ስርዓት ንምውሓስ እተካይዶ ዘላ ዕንደራ ምዃኑ ዝገለጸ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ ነቲ ኲናት ብዘተ ንምዕራፉ ዝውሰድ ስጉምቲ ነቲ ሸርሒ ዘወግድ ክኸውን ኣተሓሳሲቦም። ሩስያ ንዘተ ሰላም ቅርብቲ ምዃና ዝገለጸ ሚኒስተር ሰርጌይ ላቭሮቭ፣ ንረብሓታታ ኣብ ዝጎሲ ዘተ ክትጽመድ ግና ፍቓደኛ ከም ዘይኮነት እዩ ኣረዲኡ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ማለት ኔቶ፣ ንሩስያ ኣብ ወተሃደራዊ ከርደና ንምእታው ንዩክሬን ከም ገንሸል ከም እተጠቕመላ እዮም ወተሃደራውያን ክኢላታት ዝገልጹ። እቲ ኪዳን ኣጀንድኡ ንምርግጋጽ ዘካየዶ ምስፍሕፋሕ ብዝለዓለ መልክዑ ይቕጽሎ ብምህላው፣ ምስ ሩስያ ኣብ ቀጥታዊ ወተሃደራዊ ረጽሚ ክኣቱ ከም ዝኽእል እውን እቶም ተንተንቲ ይእምቱ። ኣብ ዝሓለፈ ቀረባ መዓልታት ንፊንላንድ ናብ ኣባልነቱ ዝጸንበረ ኔቶ፣ ንሽወደን ንምጽንባር እውን ይጓየ ከም ዘሎ እዩ ዝፍለጥ። እቲ ስጉምቲ ሩስያ ክመጻ ንዝኽእል ወተሃደራዊ ስግኣት ንምምካት ምድላዋታ ከተደልድል ይደፋፍኣ ከም ዘሎ ኸኣ ናይ ቀረባ ተዓዘብቲ ይሕብሩ። ኣብ ዝሓለፈ ሳልስቲ ኣብ ደቡባዊ ክፋል ሶማልያ ጋሻ ውሕጅ ብዝፈጠሮ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ተፈጥራዊ ሓደጋ ብውሕዱ 20 ሰባት ከም ዝሞቱ ዝጠቐሱ ጸብጻባት፣ ኣብ ትሕተ ቅርጺ ከቢድ ዕንወት ከም ዝሰዓበ እውን ሓቢሮም። ብሰንኪ እቲ ብደርቂ ኣብ ዝተሃስየ ከባቢታት ሶማልያ ዘጋጠመ ዕልቕልቕ፣ ኣማኢት ኣሽሓት ነበርቲ ብኣሉታ ተጸልዮም ምህላዎም ተገሊጹ ኣሎ። ኣብ ሶማልያ ንዝሓለፈ ሓሙሽተ ተኸታተልቲ ዓመታት እኹል ዝናብ ብዘይምንባሩ፣ ኣብ ሰፊሕ ክፋል ናይታ ሃገር ሓያል ደርቂ ተኸሲቱ ከም ዘሎ ጸብጻባት ይጠቕሱ። ሓባራዊ ወተሃደራዊ መናውራታት ኣሜሪካን ደቡብ ኮርያን ከቋርጽ እትጽውዕ ዘላ ሰሜን ኮርያ፣ ኣብ ውሽጢ ክልተ ሳምንቲ ንኻልኣይ ግዜኣ ኒኩለሳዊ ኣጽዋር ዝዋደደላ ሰብ ኣልቦ መንኮርኮር ኣብ ትሕቲ ባሕሪ ከም ዝፈተነት ገሊጻ። እዚ ትማሊ 7 ሚያዝያ ዝተኻየደ ብዓይነቱ ፍሉይ ዝኾነ ፈተነ፣ ልኡላውነትን ግዝኣታዊ ሓድነትን ሰሜን ኮርያ ንምውሓስ ኣብ ዝካየድ ዘሎ ወተሃደራዊ ምንቅስቓስ ኣገዳሲ ተራ ከም ዝህልዎ ተሓቢሩ። ሰሜን ኮርያ ከም መልሰ ግብሪ ናይቲ ደቡብ ኮርያን ኣሜሪካን ዘካይድኦ ዘለዋ ተኹታኹ ክትብል ዝገለጸቶ ወተሃደራዊ ልምምዳት፣ ፈተነን ምምዕባልን ዘመናዊ ኣጽዋር ከተካይድ ምዃና ከተጠንቅቕ ጸኒሓ እያ። መንግስቲ ሰሜን ኮርያ ልኡላውነት ሃገሩ ንምውሓስ ኣድላይ ዝበሎ ወተሃደራዊ ስጉምቲ ከም ዝወስድ እውን ኣብ ዝሓለፈ ቀረባ መዓልታት ሓቢሩ እዩ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ንቅልውላው ሓውሲ ደሴት ኮርያ ካልእ ኣንፈት የትሕዞ ከም ዘሎ ናይ ቀረባ ተዓዘብቲ ከጠንቅቑ ጸኒሖም እዮም። ቻይና ምስ ጉዳይ ደሴት ታይዋን ብዝተኣሳሰር ኣብ ልዕሊ ክልተ ትካላት ኣሜሪካ ሓድሽ እገዳ ከም ዘጽደቐት ኣፍሊጣ። እተን ትካላት ፕሬዚደንት ታይዋን ምስ ኣፈኛ ወከልቲ ህዝቢ ኣሜሪካ ኣብ ዝሓለፈ ሳልስቲ ንዘካየደቶ ዝርርብ ዘአንገዳ ምዃነን ሚኒስትሪ ጉዳያት ወጻኢ ቻይና ኣፍሊጡ ኣሎ። እቲ እገዳ ምስተን ትካላት ናይ ምትሕግጋዝ ዝምድና ከይግበር ዝኽልክልን ሕሳባት ዘደስክልን ምዃኑ እቲ ሚኒስትሪ ብተወሳኺ ሓቢሩ። ቻይና ነቲ ፕሬዚደንት ደሴት ታይዋንን ኣፈኛ ወከልቲ ህዝቢ ኣሜሪካን ኣብ ሎስ ኣንጀለስ ዘካየድዎ ርክብ መልሰ ግብሪ ክትህበሉ ምዃና ክትሕብር ጸኒሓ እያ። እዚ ከምዚ ኢሉ እንከሎ፣ ቻይና ምስቲ ጉዳይ ብዝተኣሳሰር ኣብ ከባቢ ማያት ደሴት ታይዋን ንሰለስተ መዓልታት ዝቕጽል ወተሃደራዊ ልምምድ ከም ጀመረት ተቓሊሑ። ቻይና ኣብቲ ልምምድ ዝተሳተፋ ብርክት ዝበላ መራክብን ነፈርትን ውግእ ክትልእኽ ምቕናያ ዝዝከር እዩ። እዚ ሓድሽ ምዕባለታት እዚ ኣብቲ ከባቢ ንዝጸንሐ ወጥሪ መሊሱ ከም ዘኽርሮ ናይ ቀረባ ተዓዘብቲ ይጠቕሱ። ቻይና ኣካል ልኡላዊ ግዝኣታ ኣብ ዝኾነ ደሴት ታይዋን ዝግበር ግዳማዊ ምትእትታው ዝኾነ ዓይነት ዋጋ ክትከፍለሉ ምዃና እያ እትሕብር። ኣብ ሰሜናዊ ሸነኽ ናይጄርያ ብዝተፈጸመ ማንታ መጥቃዕትታት ህይወት ልዕሊ 50 ሰባት ከም ዝጠፍአ ካብቲ ከባቢ ዝተፈነወ ዜና ኣረዲኡ። በቲ ናይ ዝሓለፈ ሳልስቲ መጥቃዕትታት ሓያሎ ካልኦት ከም ዝቖሰሉን ንዋታዊ ዕንወት ከም ዝወረደን ዝሓበሩ ናይ ቀረባ ተዓዘብቲ፣ መበገሲኡ ቀቢላውን ጉዳይ ዋንነት መሬትን ክኸውን ከም ዝኽእል ኣሚቶም ኣለዉ። ዝበዝሑ በቲ መጥቃዕቲ ዝተቐትሉ ግዳያት ሓረስቶት ምዃኖም ዝገለጹ እቶም ተዓዘብቲ፣ ኣብቲ ከባቢ ዝጸንሐ ጸጥታዊ ወጥሪ መሊሱ ከም ዝኸረረ ኣረዲኦም። እቲ ፍጻሜ ኣብዚ ዓመት እዚ ኣብ ሰሜናዊ ክፋል ናይጄርያ ዝዓበየ ሰብኣዊ ክሳራ ካብ ዘውረዱ መጥቃዕትታት ሓደ ምዃኑ እዩ ዝግለጽ ዘሎ። ጸጥታዊ ኩነታት ሰሜን ክፋል ናይጄርያ በብእዋኑ እናንቆልቆለ ይኸይድ ከም ዘሎ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ትማሊ 7 ሚያዝያ ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዝተፈጸመ ሽበራዊ መጥቃዕቲ ብውሕዱ 30 ሰባት ከም እተቐትሉ ተቓሊሑ። እቲ መጥቃዕቲ ADF ዝተባህለ ኣብቲ ከባቢ ዝንቀሳቐስ ሽበራዊ ጉጅለ ኣካይድዎ ክኸውን ከም ዝኽእል እዩ ዝእመት ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ኣብዚ ዓመት እዚ ብዝተፈጸመ ሽበራዊ መጥቃዕትታት ናይ ዝተቐትሉ ሰባት ቁጽሪ ናብ ኣስታት 500 ክብ ከም ዝበለ ጸብጻባት የረድኡ። እቲ ኩነታት ኣተሓሳሳቢ እናኾነ ይመጽእ ከም ዘሎ እዮም ውድብ ሕቡራት ሃገራት ዝገልጹ። ቱርክን ኢራንን ነቲ እስራኤል ኣብ ልዕሊ ፍልስጤማውያን እተካይዶ ዘላ ቀጻሊ ወተሃደራዊ ተጻብኦ ብትሪ ኮኒነን። ፕሬዚደንታት ክልቲኣተን ሃገራት ትማሊ 7 ሚያዝያ ኣብ ዘካየድዎ ናይ ቴሌፎን ርክብ፣ እቲ ስጉምቲ ንፍልስጤም ጥራይ ዘይኮነ ንዞባ ማእከላይ ምብራቕ ኣብ ሓደጋ ዘውድቕ ምዃኑ ብምሕባር፣ ሃገራት ናይቲ ዞባ ሓባራዊ ተቃውሞ ከዕዝዛ ጸዊዖም። ፕሬዚደንታት ጠይብ ኤርዶጋንን ኢብራሂም ራኢስን ኣብ ርክቦም፣ ማሕበረሰብ ዓለም ነቲ ሓደገኛ ኣንፈት ሒዙ ዘሎ ኩነታት ዝግባእ ኣቓልቦ ክህቦ እዋኑ ምዃኑ ኸኣ ኣዘኻኺሮም። እስራኤል ኣብ ወሽመጥ ቃዛን ምብራዓ፣ ይቕረታ፣ እስራኤል ኣብ ወሽመጥ ቃዛን ምዕራባዊ ገማግምን እተካይዶ መጥቃዕትታት እናሓየለ ይመጽእ ከም ዘሎ ዝጠቕሱ ጸብጻባት፣ ብሰንኩ ኸኣ ኣብዚ ዓመት እዚ ጥራይ ኣስታት 100 ፍልስጤማውያን ህይወቶም ከም ዝሰኣኑ የረድኡ። እስራኤል ኣብ ፍልስጤም ጥራይ ዘይኮነ ኣብ ሶርያን ሊባኖስን እተካይዶ ዘላ ተመሳሳሊ ተጻብኦ እውን ንጸጥታ ዞባ ማእከላይ ምብራቕ ኣብ ሓደጋ የውድቖ ከም ዘሎ ናይ ቀረባ ተዓዘብቲ ይጠቕሱ። ክቡራትን ክቡራንን፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታት ክደግመልኩም እየ። ባይቶ ዞባ ማእከል መበል 21 ስሩዕ ኣኼብኡ ኣብ ኣስመራ ኣቃኒዑ። ኣብ ዞባ ማእከል ንብሉጻት ተምሃሮ ማእከላይ ደረጃ ሽልማት ፊት ተውራሪ ተዓዲሉ። መበል 17 ዋዕላ መንእሰያት ህግደፍ ጨንፈር ኣውሮጳ ኣብ ኢጣልያ ይቃናዕ ኣሎ። ኲናት ዩክሬን ብሰላም ንምዕራፍ ዝውሰድ ተበግሶ ሓድሽ ዓለማዊ ስርዓት ንምፍጣር ኣብ ግምት ዘእተወ ክኸውን ሩስያ ጸዊዓ። ኣብ ሶማልያ ጋሻ ውሕጅ ብዝፈጠሮ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ሰሜን ኮርያ ንኻልኣይ ግዜኣ ኒኩለሳዊ ኣጽዋር ዝዋደደላ ሰብ ኣልቦ መንኮርኮር ኣብ ትሕቲ ባሕሪ ፈቲና። እምበኣርከስ ክቡራትን ክቡራንን፣ ንሎሚ ቀዳም 8 ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።